ኣብ ሽወደን ካብ ሎሚ ኣብ ተግባር ዝውዕል ሓድሽ መምርሒ ኮሮናን ምኽርን ተመሓላሊፉ ከም ዘሎ ተፈሊጡ። ክታበት ጸረ ኮቪድ ኣንጻር እዚ ሓድሽ ኦሚክሮን ይሰርሕ ከም ዝኾነ ዓለማዊ ውድብ ጥዕና ሓቢሩ ኣሎ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ዜና ሃርሞኒ ንሎሚ 8 ታሕሳስ 2021 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ኣብ ስቱድዮ ምስ ዘለዉ መሳርሕተይ ምሳና ክትጸንሑ ዝዕድመኩም መሓር ብርሃም እየ። ናብ ዝርዝር ዜና ከስግረኩም እየ። ሰናይ ምክትታል። መንግስቲ ሽወደንን በዓል መዚ ህዝባዊ ጥዕና ሽወደን ኣብቲ ንሎሚ ንለበዳ ኮሮና ዝምልከት ዝሃብዎ ጋዜጣዊ መግለጺ ኣብ ርእሲ እቶም ዝጸንሑ ካብ ሎሚ ረቡዕ 8 ታሕሳስ ኣብ ተግባር ዝውዕሉ ዝርዝር ሓደሽቲ ነጥብታት ዝሓዘ መምርሒ ኣቕሪቦም እቲ ከም ዘለዉ ክፍለጥ ተኻኢሉ ኣሎ። እቲ መምርሒ ኣስራሕቲ ንሰራሕተኛታቶም ካብ ገዛ ክሰርሑ ዕድል ክህብዎምን ካብ ህዝባዊ መጓዓዝያ ሰባት ማስክ ክጥቀሙን ዓበይቲ ኣብ ህዝባዊ ቦታታት ርሕቀቶም ክሕልዉ ዝብሉ ከም ዝርከብዎም እቲ ዝወፀ ሓበሬታ ኣረጋጊጹ ኣሎ። ዋላ እኳ ከምቲ ናይ ካልኦት ሃገራት ዘሻቕል ኣይኹን እምበር ምስፍሕፋሕ ለበዳ እናወሰኸ ይመጽእ ምህላው ዝገለጸ ቀዳማይቲ ሚኒስትር ማግዳሌና ኣንደርሸን ኩሉ ሰብ ሓላፍነቱ ክስከም ከም ዘለዎ እውን ጻውዒት ከም ዘቕረበት እቲ ዝረኸብናዮ ሓበሬታ ኣረጋጊጹ ኣሎ። ኣቐዲሙ ኣንጻር ኮሮና እተወስደ ክታበት ኣብዚ ሕጂ ሓድሽ መጺኡ ዘሎ ኦሚክሮን ዝተባህለ ማንታ ቫይረስ እውን ከም ዝሰርሕ ሓደ በዓል መዚ ውድብ ጥዕና ዓለም WHO ኣፍሊጡ ኣሎ። እዚ ዝበሃል ዘሎ ሓድሽ ኮሮና ንክታበት ፋይዘር ከም ዝጻወር ኣብ ሳውዝ ኣፍሪቃ ድሕሪ ዝወፀ ናይ ቤተ ፈተነ ምርመራ ከም ዝኾነ እውን ክፍለጥ ተኻኢሉ። ብምኽንያት እዚ ክታበት ኣብ ሰውነትና ዝፍጠሩ ኣንቲቦዲ ወይ ከዓ ጸረ ኣካል ነዚ ሓድሽ ዙርያ ናይ ምጽዋር ዓቕሞም ጎዲሉ ከም ዝተረኣየ እዞም ተመራመርቲ ከም ዝገለጹ ዝሓበረ እቲ መግለጺ፣ እዚ እናኾነ በዓል መዚ ህዝባዊ ጥዕና ወይ ከዓ ዓለማዊ ውድብ ጥዕና ዶክተር ማይክ ራያን ቅድሚ ሕጂ እተወስደ ክታበት ነዚ ሓድሽ ቫይረስ ዘይከላኸል ኣብነት የለን ክብል ነዚ ዝጻረር ሓሳባት ሂቡ ኣሎ። ክሳብ ሕጂ ንዝተቐልቀሉ ሓደሽቲ ናይ ኮሮና ዓሌት ዘለዎም ቫይረሳት ብብቕዓት ዝቃለስ ክታበት ኣሎና። ስለዚ ኣብዚ ሕጂ እዋን እውን ተመሳሳሊ ዘይኮነሉ ምኽንያት የለን ክብል እቲ በዓል መዚ ዓለማዊ ውድብ ጥዕና ሓቢሩ ኣሎ። ህጹጽ እዋናት ጉዳያት WHO ሓላፊ ዝኾነ ራያን ንኣሶሽየትድ ፕሬስ ኣብ ዝሃቦ ሓበሬታ ኦሚክሮን ኣብ ደልታን ካልኦት ዓሌታት ናይ ቫይረስ ኮሮና ብዝኸፍአ ሕማም ከም ዘየምጽእ ድሕሪ ምጥቃስ እቲ ኣንፈት ናብ ዝደኸመ መጥቃዕቲ ገጹ እዩ ዝኸይድ ዘሎ ክብል እውን ወሲኹ ከም ዘረድአ እቲ ሓበሬታ ኣመልኪቱ። ኣብ ቀርኒ ኣፍሪቃ ዘሎ ቅልውላው ኣብ ዝዓበየሉ እዋን ኣሜሪካዊ ሰኔተር ክሪስ ኮንስ ኣብ ሰሜን ኢትዮጵያ ዝጀመረ ኲናት ንኢትዮጵያ ኣብ ሓደጋ ምፍራስ ከም ዘቃልዓ ምስ BBC ፎከስ ኦን ኣፍሪካ ኣብ ዝገበሮ ቃለ መሕትት ገሊጹ። እቲ ኲናት ኣብዚ እዋን እዚ ኣብ ክንዲ ናብ ሰላማዊ ዘተን ናብ ምምቕቓል ከም ሃገር የምርሕ ከም ዘሎ ብምሕባር፣ እዚ ናብ ዓሌታዊ ምጭፍጫፍ ከምርሕ ይኽእል እዩ ዝብል ስግኣት ከም ዘለዎ እቲ ሰኔተር ሓቢሩ ኣሎ። ኣብ መላእ ኢትዮጵያ ብብሄር ዝተወደቡ ሚሊሻታት ከም ዘለዉ እውን ኣብ መንጎ ክልላት ተኸታተልቲ ግጭታትን ምትፍናንን ከም ዝተዓዘበ ዝገለጸ እቲ ሰኔተር፣ እዚ ዘሕዝን ኣጋጣሚ ኣብ እዋን ሞት ቲቶ ፕረሲደንት ዩጎዝላቪያ ዝነበረ ጁሰፔ ብሮዝ ቲቶ ዝነበረት ዩጎዝላቪያ ከም ዘዘኻኽሮ እቲ ሰኔተር ኣብቲ ዝገበሮ ቃለ መጠይቕ ሓቢሩ ኣሎ። ኣብቲ ኲናት ዝሳተፉ ዘለዉ ኩሎም ኢትዮጵያውያን ወገናት ብዛዕባ ካልእ ብሄር ዝዛረብዎ ኣሰቃቒ ኣበሃህላታትን ማሕበራዊ ሚድያ ተጠቒሞም ነዚ ነገር ምጉህሃሮም ኣዝዩ ዘተሓሳስብ ምዃኑ ሰኔተር ክሪስ ኮንስ ንBBC ገሊጹ ኣሎ። ማሕበራዊ ሚድያ ኣናወፅቲ ኣገላልጻታት ንምእጋድ ይውዕል ከም ዘሎ፣ እዚ ኸኣ ከም ዘተሓሳስቦ ዝገለጸ እቲ ሰኔተር፣ ኣብ ሰላማዊ ዘተ ዘይኮንናስ ኣብ ምክፍፋል ግጭት ኢና ዘለና፣ እዚ ኸኣ ናብ ዓሌታዊ ምጭፍጫፍ ከምርሕ ይኽእል እዩ ኩነታት ኢትዮጵያ ክብል ኣብቲ ምስ BBC ዝሃቦ ቃል ኣፍሊጡ ኣሎ። እዚ ከምዚ ኢሉ እንከሎ ንሓይልታት መንግስቲ ንምምራሕ ናብ ዓውዲ ኲናት ከቲተ ዝበለ ቀዳማይ ሚኒስተር ፈደራል መንግስቲ ኣብይ ኣሕመድ ናብ ቤት ጽሕፈት ተመሊሱ ከም ዘሎ ኣዊጁ ኣሎ። እቲ ቅድሚ ክልተ ሰሙን ናብ ግንባር ኲናት ከም ዝኸደ ዝገለጸ እቲ ቀዳማይ ሚኒስተር፣ ቀዳማይ ምዕራፍ ናይ ግንባር ጻንሒቱ ብምዝዛም ንዝተወሰነ ግዜ ናብ ኣዲስ ኣበባ ተመሊሰ ኣለኹ ክብል ኣብ ትዊተር ኣብ ዝሃቦ መግለጺ ሓቢሩ ኣሎ። ሓይልታት ትግራይ ብወገኖም ናብ ክልላት ዓፈርን ኣምሓራን ብምግስጋስ ኣገደስቲ ከተማታት ደሴን ኮምቦልቻን ተቖጻጺሮም ናብ ሰሜን ሸዋ ድሕሪ ምብጽሖም፣ ቀዳማይ ሚኒስትር ኣብይ ኣሕመድ ብኣካል ንምምራሕ ናብ ግንባር ከም ዝኸደ ከም ዝሓበረ ክፍለጥ ተኻኢሉ ኣሎ። ብዛዕባ እዚ ዝተፈላለዩ ነንባዕሎም ዝጋጨዉ ሓበሬታታት እኳ እንተለዉ፣ ኣብ ዝሓለፈ ክልተ ሳምንታት ከተማታት ላሊበላ፣ ደሴን ኮምቦልቻን፣ ከሚሴን ባትን ጭፍራን ዝርከብዎም ሰፋሕቲ ከባብታት ካብ ምቁጽጻር ሓይልታት ህወሓት ነጻ ወጺኦም ኣለዉ ዝብሉ ዜናታት ብወገን መንግስቲ ትግራይን ሓይልታት ምክልኻልን ተቐባልነት ከም ዘይብሉን ነቶም ቦታታት ኩሎም ምስ ሙሉእ ሓይሎም ዝሰሓቡ ከም ዝኾኑ ሓይልታት ትግራይ ሓቢሮም ኣለዉ። መራሕቲ ትግራይ ግን ምስሕሓብ ብሓይልታቶም እቲ ወሲድናዮ ዘለና ስጉምቲ ስልታዊ ወተሃደራዊ ስርሒት ሓድሽ ስትራተጂን ከም ኣብ ግምት ዘእተወ ከም ዝኾነን ናይ ቦታ ምምሕያሽ ዝተገብረ ምዃኑ ክብሉ ከም ዝገለጹ ይፍለጥ። ዝተፈላለዩ ተዓዘብትን ትማሊ ዝወጹ ሓበሬታትን ኣመልኪቶም ከም ዘለዉ ግን ኣብ ጥቓ ኣዲስ ኣበባ ዝቐረበ ናይ ትግራይ ሓይልታት መከላኸሊ ናብ ድሕሪት ንኽምለሱ ዓለም ለኻዊ ጸቕጢ ተገይርዎም ብድሌቶም ወጺኦም ከም ዘለዉ ዘረጋግጹ ካልኦት ሓበሬታታት ከም ዘለዉ እውን ጸብጻባት የመልክቱ። ክታበት ዘይወሰዱ ተወለድቲ ዓዲ ጥልያን ናብራ ኣጸጋሚ ኮይንዎም ከም ዝርከብን ኣብዚ ሕጂ እዋን ኣብ ኣብያተ መግብታትን ቲያትርን ቤተ መዘክራትን ናይ ክታበት ወረቐት ምስክር ወይ ከኣ ፓስፖርት ሱፐር ሄልዝ ፓስ ዘይብሉ ሰብ ንኸይኣቱ ዝኽልክል ሕጊ ኣብታ ሃገር ተግባራዊ ኮይኑ ኣሎ። ኣባላት ፖሊስ ጥልያን ብመገዲ ናይ ኮምፒውተር ፕሮግራም ኣቢሎም ብዛዕባ ዝኾነ ይኹን ሰብ ናይ ጥዕንኡ ዝምልከት እቲ ዝለዓለ ናይ ጥዕና መረጋገጺ ፓስፖርት ዝበልዎ ከም ዘለዉ ከረጋግጹ እዮም። ዝለዓለ ናይ ጥዕና መረጋገጺ ፓስፖርት ዝበሃል ድማ እቲ ሰብ ጸረ ኮቪድ-19 ዝተኸትበ ወይ ድማ ኣብ ቀረባ እዋን በቲ ቫይረስ ተለኺፉ ሓሚሙ ምንባሩ ዘረጋግጽ ናይ ሕክምና ወረቐት ክህልዎ እዩ ዝእዝዝ። ነዞም መረጋገጺ ወረቐት ዝሓዘ ሰብ ድማ ናብ ኣብያተ መግቢ፣ ሙዚቃዊ ምርኢት፣ ሲነማታትን ቤተ መዘክራትን ክኣቱ ከም ዝፍቀደሉን ዝተሓተ ናይ ጥዕና መረጋገጺ ማለት መርመራ ድሕሪ ምክያዱ ኣብ ኮቪድ ነጻ ዝብል ምስክር ወረቐት ዘለዎ ሰብ ግን ናብዘን ኣብ ላዕሊ ተጠቒሰን ዘለዋ ክኣቱ ኣይክእልን እዩ ብምባል ይሕብር። ህዝባዊ መጓዓዝያ ንኽጥቀም ሆቴል ንኽሕዝ ግን ዝኽልክሎ ነገር ከም ዘየለ ዝጠቐሰ እቲ ሕጊ፣ ክሳብ 15 ጥሪ እቲ ሕጊ ከይተጓደለ ተግባራዊ ክኸውን ከም ዝኾነ እውን ተፈሊጡ ኣሎ። ብሰኑይ መዓልቲ ብርክት ዝበሉ ኣባላት ፖሊስ ኣብ ዝተፈላለዩ ህዝቢ ዝጓዓዘሎም ማእከላት ተፍትሽ ፍተሻ ዘካየዱ ኮይኖም፣ ኣብቲ እዋን እቲ መብዛሕትኦም እቶም ተጓዓዝቲ ዝኾነ ይኹን ተቓውሞ ከም ዘይገጠሞም ክፍለጥ ተኻኢሉ ኣሎ። ከም ጸብጻብ ምክትል ሓለቓ ፖሊስ ናይ ከተማ ሮማ ስቴፋኖ ናፖሊ እንድሕር ኮይኑ፣ ሓደ ወዲ 50 ዓመቱ ሰብኣይ ብዘይ ዝኾነ ዓይነት መሰረታዊ ናይ ጥዕና መረጋገጺ ፓስፖርት ክንቀሳቐስ ስለ ዝተረኽበ፣ ፈላሚኖ ኣብ ዝበሃል ቦታ ክወርድ ከሎ 400 ዩሮ ከም ዝቕጻዕ ተገይሩ ኣሎ ክብል ካብ ሮማ ዝረኸብናዮ ሓበሬታ ኣመልኪቱ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ብሰንኪ ምስፍሕፋሕ ለበዳ ሓድሽ ኦሚክሮን፣ ናይጀርያ ኣብ ዝርዝር ቀይሕ መስመር ጉዕዞ ብሪጣንያ ምእታዋ ኣገልግሎት ዜና ቢቢሲ ካብ ለንደን ሓቢሩ። መሰረት እዚ እገዳ ጉዕዞ ናብታ ሃገር ክኣትዉ ዝደልዩ ናይጀርያውያን ዜጋታት ምርመራ እቲ ቫይረስን ውሸባን ኣብ ሃገር እንግሊዝ ክካየደሎም ከም ዝኾነ ተኣዊጁ ኣሎ። እዞም ተጓዓዝቲ መንግስቲ ብዘዳለዎ ሆቴላት ን10 መዓልታት ክጸንሑን ወጻእታቶም ክሽፈኑን ክሕተቱ ከም ዝኾኑን፣ ብሰንኪ ምስፍሕፋሕ ለበዳ ኦሚክሮን ሃገራት ደቡብ ኣፍሪካ ኣብዚ ዝርዝር ምእታወን ዝፍለጥ ኮይኑ፣ እዚ ውሳነ ግዝያዊ ኣብ ሰለስተ ሳምንታት ድማ ዝሕደስ ምዃኑ መንግስቲ እንግሊዝ ሓቢሩ ኣሎ። ለበዳ ኦሚክሮን ብፍጥነት ዝላባዕ ብምዃኑ፣ ብብዝሒ ንሓድሽ ደልታ ቫይረስ ክትክኦ ከም ዝኽእል እውን እቲ ሓበሬታ ኣመልኪቱ። ኣብ ሃገረ ሱዳን ኣብ 2023 ክካየድ ተመዲቡ ብዘሎ ሃገራዊ ምርጫ ኣባላት ሰራዊት እታ ሃገር ንውድድር ከም ዘይቀርቡ ጀነራል ዓብዱልፈታሕ ኣልቡርሃን ገሊጹ። እቲ ጀነራል ምስ ሮይተርስ ኣብ ዝገብሮ ቃለ መጠይቕ ኣብቲ ብ21 ሕዳር ምስ ቀዳማይ ሚኒስተር ሱዳን ዓብደላ ሓምዶክ ዝተበጽሐ ስምምዕ ነዚ ነጥቢ እዚ ከም ዘነጸሮ ኣረዲኡ ኣሎ። ንበርጌሳውያን ማሕበራት ዝወከለ መሰጋገሪ መንግስቲ ሱዳን ኣብ 20 ጥቅምቲ ብምእላይ ቀዳማይ ሚኒስተር ዓብደላ ሓምዶክ ንዝርከቦም ኣባላቱ ዝኣሰረ ጀነራል ኣልቡርሃን ንኣስታት ሰለስተ ሰሙን ብዝቐጸለ ህዝባዊ ናዕቢ ኣህጉራዊ ጸቕጥን እቲ ቀዳማይ ሚኒስተር ናብ ቦትኡ ክመልሶ ከም ዝተቐሰበ ይንገር። እንተኾነ ኣብቲ ብ21 ሕዳር ኣብ መንጎ ክልቲኦም ወገናት ዝተበጽሐ ስምምዕ ቀዳማይ ሚኒስተር ዓብደላ ሓምዶክ ኣብ 2023 ሃገራዊ ምርጫ ክሳብ ዝካየድ ኣብ ምሕደራ ጥራይ ዘተኮረ ካቢነ ሚኒስትራት ዘለዎ መንግስቲ ከቕውም ብመሰረት እቲ ውዕል ከም ዝተፈቐደሉ ካብ እምዱርማን ዝወፀ ዜና ኣመልኪቱ። ብዓሰርተታት ኣብ ሃገራት ኣሜሪካ ዩክሬንን ዝነብሩ ተወለድቲ ሮሂንግያ ፌስቡክ ኣብ ልዕሊ ዓሌቶም ዝተኸፍተ ናይ ጽልኣት ዘረባ ክቆጻጸር ኣይከኣለን ብዝብል ወግዓዊ ክሲ ኣብ ምምሕዳር ፌስቡክ መስሪቶም ኣለዉ። ንሳቶም በቲ ብመገዲ ፌስቡክ ኣቢሉ ዝተቓልሐ ናይ ጽልኣት ዘረባ ስዒቡ ኣብ ልዕሊ እቲ ዓሌት ዝበጽሐ ጃምላዊ መጥቃዕቲ 150 ቢልዮን ዶላር ካሕሳ ክኽፈሉ ከም ዘለዎም ክብሉ ከም ዝሓተቱ እቲ ጸብጻብ ኣረጋጊጹ። ኣብ 2017 ኣብታ ዝበዝሐ ሰዓብቲ ቡድሂስት ዝነብሩላ ሃገረ ማይናማር ወተሃደራት ብዝወሰድዎ ናይ ሓይሊ መጥቃዕቲ ኣስታት 10,000 ሮሂንጊናውያን ከም ተቐቲሎም ከም ዝኾኑ እውን ተፈሊጡ ኣሎ። እዚ ሜታ ብዝብል ስም ዝተዋህቦ ዓብዪ ትካል ማሕበራዊ ሜድያ ፌስቡክ ግን ዛጊት ብዛዕባ እዚ ጉዳይ ምላሽ ኣይሃበን ኣሎ። ገለ ካብቲ ክስታት እቲ ኩባንያ ንዓመታት ናይ ጽልኣት ዘረባን ሓደገኛን ስኑዕ ሓበሬታን ኣብ መርበቡ ክቃላሕ ገይሩ ተባሂሉ ከም ዝኽሰስን እቲ ኩባንያ ንፖለቲካዊ ኩነታት ማይናማር ብደንቢ ዝርድኡን ሓቅነትን ጥቕዓትን ዝቆጻጸሩ ሰባት ከም ዘይቆጸረን ጻዕሪ ከም ዘይገበረን እቲ ኩባንያ ኣብ ልዕሊ ዓሌት ሮሂንግያ ናይ ጽልኣት ዘረባ ዝጉስጉስ ብተኸታታሊ ኣብ ማሕበራዊ ገጻቱ ከም ዝጠቅዐ ተፈሊጡ ኣሎ። እቶም ዝተጠቅዑ ከዓ ዛጊት ከም ዘይተኣለዩ ዝሓበረ እቲ ክሲ ኣብ ወግዓዊ ቤት ፍርዲ ኣሜሪካ ክረአይ ምዃኑ እውን ካብ ሳን ፍራንሲስኮ ዝተረኸበ ሓበሬታ ኣመልኪቱ ኣሎ። ኣብ ቅትለት ስዑድያዊ ጋዜጠኛ ጀማል ካሾጊ ኢድ ነይርዎ ተባሂሉ ዝጥርጠር ሰብ ኣብ ፈረንሳ ከም ዝተታሕዘ ፖሊስ እታ ሃገር ገሊጾም ክብል ማዕከን ዜና ተተ ሓቢሩ። ካልድ ዔድ ኣልጠይቢ ዝተባህለ ስዑዳዊ ዜጋ ኣብ መዕርፎ ነፈርቲ ቻርለስ ደጎል ፓሪስ እዩ ትማሊ ሰሉስ ኣብ ትሕቲ ቀይዲ ኣትዩ ክብሉ ምንጭታት ፖሊስ ሓቢሮም። ብቱርኪ ካብ ዝህደኑ ዘለዉ 26 ስዑዳውያን ኣባላት ጸጥታ ሓደ ምዃኑ እኳ እንተተገልጸ፣ ስዑዳዊ ሰብ መዚ ግን ኣልጠይቢ ብጌጋ ተቐይዱ ምህላውን ኩሎም ኣብዚ ገበን ዝተሓባበሩ ሰባት ኣብ መሬት ስዑዲ ዓረብ ከም ዝርከቡን ገሊጹ ኣሎ። 33 ዓመት ዝዕድሚኡ ኣልጠይቢ ኣቐዲሙ ሓለዋ ንግስነት እታ ሃገር ዝነበረ ምዃኑ ጸብጻባት BBC ከም ዘመልከቱን፣ ስዑዳዊ ጋዜጠኛ ጀማል ካሾጊ ቀንዲ ነቓፋይ ንግስነት ስዑዲ ዓረብ ኮይኑ ብ2018 ኣብ እስጣንቡል ቆንስል ስዑዲ ዓረብ ከም ዝተቐተለ ይዝከር። ዝኸበርኩም ተኸታተልቲ መድያ ሃርሞኒ ሜድያ፣ ንሎሚ ዝበልናዮ ናይ ሎሚ ዜና በዚ ወዲእና ኣለና። ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ፣ ኣነን መሳርሕተይን ኣብ ስቱድዮ ንሎሚ ዘዳለናዮ ናይ ዜና መደብናን ንምክትታልኩም እንዳመስገንኩ በዚ ወዲእና ኣለና። ሰላም ምሸት።